ግብረ ሐዋርያት ምዕራፍ 1 ጸሎቶም ያንሆን ካብ ቁጥሪ بدحر ذهب ስለዚህ ካብቶም ጎይታና ኢየሱስ ክርስቶስ ጥምቀት ዮሐንስ ጀምሮ ክሳብታ ካባና ንሰማይ ዝዓረገላ መዓልቲ ምሳና ዝነበረለን ኩለን መዓልታት ዘሰዓቡና ሰባት ካብዚኣቶም ሓደ ብዛዕባ ተንሥአ ምሳና ምስክር ክኸውን ይግባእ እዩ። ስለዚ ክልተ ሰባት ርቑሑ ንሳቶም ከኣቲ ዮስጦስን ወይ ከዓ በርሰባስ ዝብልዎ ዮሴፍ ማትያስ ነበሩ። ሽዑ ልቢ ኩሉ ትፈልግ ጎይታ እዛ ይሁዳ ናይ እዛ ስፍራ እዚኣ ክኸይድ ዝሓደጋ ስፍራ ኣገልግሎት ሐዋርያት ክቕበልሲ ካብዞም ክልተ እዚኣቶም ንመንኦም ከም ዝሓሪኸ ኣርኢ እናበሉ ጸለዩ። ዕጫ ድማ ኣውደቑሎም እሞ እታ ዕጫ ድማ ናብ ማትያስ በጽሐት ንስቶም 11 ሐዋርያት ከኣተው እዝርሕ Stop.
Yeah.